እቲ እንዳተተኻኽኤ ዝመጸ ናይ ኢትዮጵያ ጭቆና ኣብ ልዕሊ ኤርትራውያን ደው ኣይበለን። ዋላ ካብ ግብሪ እንተዘይኮነስ ብሳይኮሎጂ ኣሎ ኩሉ ግዜ ኣብ ርእሴና እንዳንጸላለወ እዩ ዝነብር። እቲ ዝሓለፈ ከኣ ኣብ ተዘክሮታትና ጌና ስምብራቱ ኣይለገሰን ዘሎ። ብሃይለ ስላሰን ብደርግን ዝውከል ናይ ኢትዮጵያ መግዛእቲ ኣሕሊፍና እንተበልና ከኣኒ በቲ ናትና እቲ ነጻነት ኣምጺኡ ዝበሃል ውድብ ብኡ እንዳተጨቆንና ከኣኒ 30 ዓመት ቆጺርና ኣለና። ጌና ሕጂ እውን ፈጺሙ ብርሃን ኣይረኣን ዘሎ ኣብቲ ፖለቲካዊ ኩነታት ናይ ኤርትራ። ኤርትራ ጅሆ ኢትዮጵያ ዘርእስታ ናይ ነጋሪት 152 ትሕዝቶ እዚ እዩ። ሰናይ ምክትታል። ሰላም። ኤርትራ ንመዋእላ ብዘይካ ናይ ጅሆ ናብራ ካልእ ኣይትፈልጥን እያ። ኩሉ ግዜ ብናይ ኢትዮጵያ ኩነታት ጅሆ ምስ ተታሓዝና ኢና። እቲ ጅሆ ኮይኑ ዝነበረ ህዝቢ ኤርትራ ግን ኣሽንኳይዶ እዚ መግዛእትታት ክድገሞን ወይ ንዕኡ ዝመስል ብኻልእ መልክዕ ክመጾ ዘይኮነስ፣ ወላ እቲ ተዘክሮታት ከማን ከልግሶ እንተዝኽእልሲ ምደምሰሶ ነይሩ። ግን ኣይተኻእለን ክሳብ ሕጂ። ሓደ ሓደ ግዜ ነብስኻ ክትፍትሸሉ ብትጅምር ግዜ ግን ብዙሕ ኣሎ ዘሰክፈካ፣ ዘሰቅቐካ ነገራት እውን ኣሎ። ስለምንታይ እዮም ገለ ኤርትራውያን ኩሉ ግዜ ኣንጻር ሃገሮም፣ ኣንጻር ህዝቦም ምስ መግዛእቲ ዘጣቕዑ? ስለምንታይ እዮም ኣብቲ ዝነበርናዮ ክመልሱና ዝጽዕሩ? እዚ ፈጺሙ ክርድኣኒ ኣይክእልን እዩ። ብዙሓት ከምዚ ከማይ ከም ዘይርድኣኩም እውን እፈልጥ እየ። ኣብዚ 3 ዓመት ከም ዝረኤናዮ ከኣኒ ብዙሕ ኣሎ ክድንስ ዝውዕል፣ ዳንኬራ ክገብር ዝውዕል፣ ንዑ ግዝኡኒ፣ ንዑ ሓውሱኒ፣ ንዑ ውሰዱኒ ዝብል። እዚ ከኣኒ ሕማቕ ተዘክሮታት ኮይኑና ድፍረት ዘሎ ኮይኑ ይስምዓኒ። እዞም ዝብለኩም ዘለኹ ሓይልታት ከኣኒ ኩሉ ግዜ መልክዖም እንዳቀየሩ ብብዙሕ መገዲ እዮም ዝመጹ። ሓንሳብ ብኣንድነት፣ ሓንሳብ ተዓሲቦም ወታደራት ጸላኢ ኮይኖም፣ ሓንሳብ መሊሻ ስርናይ፣ መልክዖም እንዳቀያየሩ ብብዙሕ መገድታት ገይሮም ከዳኽሙና ጸኒሖም እዮም። ካብ ኣርባዓታት ሽግርና ከኣ ከም ዝርእዮ ብዙሕ ነገር ኣሎ ዘይንዛረበሉ። ነውሪ ኮይኑ ስለ ዝረኣየናስ እንዳፈለጥናዮ ወይ ንሓቂ ዝደፍን ወይ ከኣኒ ንፍትሒ ዝጉዕጽጽ ደፊንናዮ ንኸይድ ብዙሕ ነገራት ኣሎ። ንሱ ከምዚ ንርእዮ ዘለና እንተ ደኣ ሓንሳብ ተቐሊዑ ክትዛረበሉን ክትርድኦን እንተዘይፈቲንካ ከኣኒ ኩሉ ግዜ እቲ ቁስሊ ጸጸኒሑ እንዳመጽኣና ዝኸይድ ዘሎ። ሓደ ካብቲ ተኣፋፊ ዝኾነ ኣብዚ ሕብረተሰብና ብዙሕ ትካላት ነይሩ ኣብ ኤርትራ። ብሽም ጸላኢ ዝንቀሳቐስ ዝነበረ ብዙሕ ትካላት ነይሩና። እዚ ትካላት እዚ ኣይነልዕሎን ኢና። እቲ ጉድኣት ኣብቲ ሕብረተሰብ ዝገደፎ ስምብራትን ጉድኣትን ብዙሕ ክነሱ ፈጺምና ኣይነልዕሎን ኢና። ከም ኣብነት ከምጽኦ ዝኽእል ሕጂ እዚ ናይ መሊሻ ስርናይን ናይ ኮማንድስን ዝነበረ ትካላት ኣይነልዕሎን ኢና ፈጺምና። ከምዚ ዘይነበረ ጌርና ኢና ንወስዶ። ኣግህድ ኣቢልና፣ ቅኑዓት ኮይንና፣ ምስ ሓቂ ተዓሪቕና ክንርእዮ እንድሕር ኮይንና ግን ኣብ ስሳታት፣ ኣብ ሰብዓታት ዝግበር ዝነበረ ወጽዓታት እዚ ኣካል ናይ ኤርትራዊ ብዙሕ ግደ ተጻዊቱ ኢና። ሓደ ካብቲ ክንዝክሮ ዘለና ዖና፣ በሰግዲራ፣ ሓልሓል፣ ቁሩሕ፣ ኣብ ሳሕል፣ ኣብ ብዙሕ ቦታታት ዝግበር ዝነበረ ኮታ ወጽዓታት ኢድ ኤርትራዊ ዘይተሓወሶ ኣይነበረን። ወዮ እኳ ኣብ ገሊኡስ እቲ ዝበዝሐ ኢድ ዝነበረ ኢድ ናይ ኤርትራዊ እዩ። ባርካ ድኻ ክትብል፣ ሰራየ ድኻ ክትብል፣ ሳሕል ድኻ ክትብል፣ ኣኮሎግዛይ ድኻ ክትብል ዘይተተንከፈ ቦታ የሎን ኣብ ኤርትራ። እቶም ከዳዓት ኤርትራውያን። እዚ ክብል ከለኹ ግን ካብ ጽልኢ ዝተላዕለ ኣይኮነን። ንኣብነት ብዛዕባ ኮማንድስ ከተልዕል ከለኻ እታ ተቃውሞ ትመጽእ እንታይ ክንደይ ተሰዊኦም እንድዮም? ብጅግንነት ዝተሰውኡ፣ ብጅግንነት ዘገልገሉ ኮማንድስ እፈልጥ እየ። እቲ ኮማንድስ ዝበሃል ዘሎ እኮ ናይ እከለን ናይ እከለን ናይ ብሕቲ ስራሕ ኣይኮነን፣ ትካል እዩ። እቲ ትካል ከኣ ከም ትካል ክንርእዮ ክንክእል ኣለና። ተዘይኮነ እቶም መገዶም ኣዐርዮም ኣብ ጎኒ ህዝቦም ተሰሊፎም ብዙሕ ዝሰርሑን ብዙሕ ዝተጋደሉን ሰባት ናቶም ሓቅን ናቶም ግደን ከጉድሎ ዝኽእል ሰብ የለን። ዝተመስረተ ዝምስከረሉ ታሪኽ ስለ ዘለዎ እሱ ማንም ሰብ ክክሕዶ ኣይክእልን እዩ። ግን እቲ ትካል ከም ትካል እንታይ ነይሩ እቲ ባህርያቱ ንዕኡ ርኢና ሕጂ እውን ክንግምግም ዘለና ብዙሕ ነገራት ኣሎ። ሓደ ካብቲ ትካል ኮማንድስ ዝዝከረኒ ነገራት እቲ ናይ ኮማንድስ ትካል ጸፋር እዩ ነይሩ። ዘሕዝነኒ ከኣ ሕጂ ኣብ ኤርትራውያን እዚ ኣገባብ እዚ፣ እዚ ባህርያት እዚ ይርእዮ ክሳብ ሕጂ። በሎ፣ ደርዕሞ፣ ሰጥ ኣብሎ፣ ርገጾ እንደንታ፣ ኣብ ኣዲኡ ዝነበረ ድርባይ፣ ጨናዊ፣ ክሳብ ሕጂ ይድገም ርእዮ ኣለኹ። ካልእ እውን ነይሩ መዓት ነውራም ዝኾነ ጸርፊ፣ ሕጂ ክደግሞ ኣይደልን። ግን ትፈልጥዎ ኢኹም። ሕጂ ከኣ እዚ ሕጂ ዘሎ ሓይሊ ክትርእዮ ከለኻ መብዛሕትኡ እቲ ሰብ ዘዋርድን ነቲ ኤርትራዊ ዘጋፍዕን ዝውግንን ክትርእዮ ከለኻ ኩሉ ግዜ እታ ጸርፉ ንሳ እያ። ኣንታ ከዳዕ፣ ኣንታ ሽያጥ፣ ኣንታ ገለ፣ ኣንታ ገለ ኢልካስ ከምዚ ዓዱ ዘይፈልጥ ካብቲ ዓዲ በቃ ሰቕሲቕካ ከተውጽኦ ትደሊ። ብዝኾነ መገዲ ጌርካስ ከተርሕቆ ጥራሕ። ሃጽ ኢሉ ከም ዝኸይድ ጥራሕ ክትገብሮ ትጽዕር። እዚ ጻዕሪ እዚ ከኣኒ ስቕ ኢሉ ኣይኮነን። 30 ዓመት ኣለዎ ክእለመሉ፣ 30 ዓመት ክስርሓሉ ንርእዮ ኣለና። እዚ ነውሪ እዩ። እሞ ኣብ ኤርትራስ ኣብቲ ባህርያትና እንታይ ተቐይሩ? ሓደ ኣብነት ክበኩም። በዛ ባንዴራ እዚኣ ክንደይ ጸርፊ እዩ ዝመጽእ ክነግረኩም ኣይክእልን። 30 ዓመት ተጸሪፍና እዛ ባንዴራ እዚኣ ስለ ንፈቱ፣ ነዛ ባንዴራ እዚኣ ባንዴራ ኤርትራ እያ ኢልና ስለ ንኣምነላ። ሎሚ እቶም ከምዚ ኢሎም ዝጸርፉና፣ ባንዴራ ኤርትራ ኣልዒልኩም ኢሎም ዝጸርፉና፣ ባንዴራ ሃይለ ስላሴ እንዳውለብለቡ ንዓ መጻእካለይ ዶ እንዳበሉ ከጣቕዑ ይውዕሉ ኣለዉ። እቶም ዝመጹ ዘለዉ ከኣ መን እዮም? እቶም በዓል መወጽ እንዳመወጽና ክንኣትዎ ኢና እታ ዓዲ፣ ናትና እዩ እንዳበሉ ዝፍክሩን ዘፈራርሑናን ናይ ቀደም ደመኛታት ተልኩም እዚኦም እዮም ደመኛታት። ምኽንያቱ ካብቲ ኣተሓሳስባኦም ወጺኦም ኣይፈልጡን እዮም። እዞም ሰባት እዚኣቶም ዝተኣናገዱሉ፣ እቲ ሃገራዊ ሃገሩ ዝፈቱ ሰብ ከኣ ዝርሕቀሉ እንታይ ዓይነት ስርዓት ኣሎ ኣብቲ ዓዲ? እዚ ነገራት እዚ ክርዳእካ ስለ ዘይክእልሲ ርግእ ኢልና ዝግ ኢልና እንታይ እቲ ሽግር ክንፈልጦ ክንክእል ኣለና። ኣማ እዞም ኣጋዝያን ዶ ጅኒ ዕፍሪት ዶ ዝብሉ ተሎ ካብቲ ኮማንዶስ ዋላ ሓንቲ ፍልልይ ኣይርእሎምን እየ። እቲ ቢጎትሪ ናቶም፣ እቲ ጸርፎም፣ እቲ ዘራርብኦም፣ ኩሉ ትንትንኦም ኮፒ ናይ ኮማንዶስ እዮም። ኣነ እዚኣቶም ሰባት እዚኣቶም ሓደ ኣብ 60ታት ወላ ኣብ 70ታት ዝደቀሰ ሰብ ሕጂ በራቢርካ ኣብ መንጎ እዚኣቶም ተትገብሮስ ኮማንዶስ ድዮም እዚኦም ምበለካ። ዝፈሊ ነገር የብሎምን ኣብቲ ባህርያቶም፣ ኣብቲ ዘረብኦም፣ ኣብቲ ዘይጽፈቶም፣ ኣብቲ ድንቁርንኦም፣ ኣብቲ ጸፋራት ምዃኖም ሓደ እዩ ዝፈልዮም ይብሎም። ዝኾነ ሰብ ኣብ ፍትሕን ኣብ ሓቅነትን ዝኣምን እዚ ዝብሎ ዘለኹ ነገር ሓቂ ምዃኑ ኣጸቢቑ ይርድኦ እዩ። እቲ ክኽሕድ ደሊ ግን ካልእ ምስምስ ኣምጺኡ ከቃልሎ ገለ ይፍትን ይኸውን። እቲ ሓቀኛ ሰብ ግን እዚ ዝብሎ ዘለኹ ቅኑዕ ምዃኑ ደፊርካ ዘይዝረብ ኮይኑ ደኣ እምበር ሓቂ ምዃኑ ኩሉ ርድኦ እዩ። እቶም ንኣሽቱ እቶም ዘይፈልጡ ክተሓዘሎም ኣይክእልን እዩ። እሳቶም እውን ኣብዚ ርስሓት የለውን፣ መብዛሕቶም የለውን። እዚኦም ኩሉ ግዜ ካብ ወለዶ ናብ ወለዶ ናብ ወለዶ ናብ ወለዶ ከምዚ ገይሮም እንዳረመሱና ዝነብሩ ሰባት ኣለዉ። ግን እቲ ካልእ ኤርትራዊ ጽፉፍ ብሕልፊ እቲ መንእሰይ ከም ዝበልኩም ኣይርድኦን ከማን እዩ እዚታት ኣይፈልጦን እዩ። እዚ ዝብሎ ዘለኹ ኣይኮነን፣ ሓቂ ኣይኮነን፣ ሓሶት እዩ ዝብል ሰብ እንተሎ ከኣኒ ቻለንጅ ይብድሆ። ኣነ ነዚ ዝብሎ ዘለኹ ነገር ክከላኸለሉ ይኽእል እየ። ኩሉ ሰብ ፈሪሁ እንዲ ኣፉ ሒዙ ስቕ ኢሉ ዘሎ ኣነ ክዛረበሉ እየ። ምኽንያቱ ሓቂ ኩሉ ግዜ ተደፊኑ ክነብር የብሉን። እንተዘይኮነ እልፊ ጓንጓታት ሎሚ ብሃይማኖት ተመርኲሶም፣ ወላ ብቦታ፣ ወላ ብኣውራጃ፣ ወላ ብገለ፣ ወላ ብውድብ ተመርኲሶምሲ ጸየቕቲ፣ ገለ ዘይዓብሱ፣ ነቲ ካልእ ሰብ ከምዚ ኢሎም ክወራዘይሉ፣ ከቃልልዎን ከናሽውዎን ቅኑዕ ኣይኮነን። ሓደ ሰብ ዝጽመም ይኸውን፣ ክልተ ሰብ ዝጽመም ይኾኑ፣ ግን ምሉእ ህዝቢ ኤርትራ ተጸሚምዎ ክኸይድ ኣይክእልን እዩ። ነውሪ እዩ እዚ ዝግበር ዘሎ። ሃገር ብኸምዚ ክህነጽ ኣይክእልን እዩ። እቲ ኖእ ክብል ዝኽእል፣ እቲ ዓገብ ክብል ዝኽእል ዝኣክል ዓገብ ይብል የለን። እንዳገንፈለ ኸይድ ኣሎ። ክግንፍል ከሎ ከኣ እቲ ዝጭፍለቕ ዘሎ ሰብ ስቕ ኢሉ ዝጭፍለቕ፣ እቲ ዝጽረፍ ዘሎ ንዘለኣለም ስቕ ኢሉ ዝጽረፍ ከኣ ከምኡ ዘሎ ኣይመስለንን። ኩላትና ደቂ ሰብ ኢና። ኩላትና ደቂ ሰብ ኢና። ንጽመመሉ ደረጃታት ኣሎ። ምናልባት ዓመት ትጽመም፣ 20 ዓመት ትጽመም፣ 30 ዓመት ትጽመም። ግን ይበዝሕ እዩ ሓደ ሓደ ግዜ። ይበዝሕ እዩ፣ ብጣዕሚ ይበዝሕ እዩ። ክበዝሕ ከሎ ከኣኒ ክትጽመመሉ ኣብ ዘይትኽእል ደረጃ ትበጽሕ ኢኻ። እምበር ከምኡ እንተዘይከውን ብሓደ ኣፍ ባንዴራ ኤርትራ ክትጽረፍን ባንዴራ ሃይለ ስላሴ ክትምጎስን ብሓደ ትንፋስ እንታይ ይበሃል? እሞ ኸኣ ብዝለዓለ ደረጃ፣ ብዝለዓለ ሰበ ስልጣን ናይ መንግስቲ፣ ንሕና እሱ እዩ ዝግድሰና፣ ናይ ውሽጢ ዓዲ ኣይግድሰናን እዩ ዝዓይነቱ ዘረባ ኢና ንሰምዕ ዘለና። እንተዘይኮነ ኤርትራ ምስ ወያነ ክትዋጋእ ጥራሕ እያ ተፈጢራ። ካልእ ዕላማ የብላን። ከነጥፍኦም ኢና፣ ክንጭፍልቖም ኢና። እቲ ህዝቢ እንታይ ገበረ ኣብ መንጎ ዝጭፍለቕ? እዚ እምበኣር ሓደ ካብቲ ኣጸቢቑ ዘሕመመኒ ምስዚ ናይ ኣብይ ኣሕመድ ምምጻእ እዩ። ምኽንያቱ ኣብ ሰላም ገጽና ዶ ንኸይድ ንኸውን፣ ይሕሸና ዶ ኸውን ክንብል እንከለና፣ እቶም ዝነበሩ፣ እቶም ቀደም ትንፋስና ዘጥቑና፣ እቶም ዝጭፍልቑና ዝነበሩ፣ ናይ ሃይለ ስላሰን ናይ ደርግን ዝነበሩ ንዓኣቶም እዩ ከም እንደገና መልሚሉ፣ ከም እንደገና ንዓኣቶም እዩ ኣምጺኡልና። ንሱ ከይኣክል ከኣኒ እቲ ዝነበረ ናይ ቅድም ፖሊሲ ወይ ናይ ቅድም ፖለቲካ ናይ ሃይለ ስላሰን ናይ ደርግን ዝነበረ፣ ዝኾነ ሰብ ብመሰሉ ዝሓትት ክጭፍለቕ እዩ ዘለዎ። ኣቤት ኢሉ ክሳብ ዘይሰገደ ክግደፍ የብሉን ዝብል ፖሊሲ ሒዙ እዩ ክንቀሳቐስ ጀሚሩ። ክሳብ ሕጂ እውን ንሱ እዩ ዝቕጽል ዘሎ። እቲ ቀዳማይ ግዳይ ናቱ ትግራዎት ኮይኖም። እንታይ ገይሮም ትግራዎት? ንሕና ኣይንእዘዝን ኢና፣ ኣብቲ ዓድና ኣይንተኣማመንን ኢና፣ እዚ ትገብሮ ዘለኻ ስራሕ ኣየዋጽኣናን እዩ፣ ባዕልና ክንመርጽ መሰል ኣለና ኢሎም። ዝኾነ ሰብ ከኣኒ መሰሉ ዝሓትት ሰብ መሰልካ ንምንታይ ትሓትት ከኣኒ ኣይትብሎን ኢኻ። እቲ ካልእ ይበሎ፣ ኣነ ኣይብልን እየ። መሰለይ ኢሉ ዝቃለስ ሰብ ንምንታይ ምእንቲ መሰልካ ተቓለስካ ኣይብልን እየ። እሱ እዩ ከኣ እዚ ኩሉ ሕጂ ዋጋ ዝኽፈለሉ ዘሎ። 100 ሚልዮን ኢና ገለመለ ኢሎምኒ ፈኸራ። ክሳብ ሕጂ እቲ ዞባ ዝኸፍሎ ዘሎ በዚ ድፍረት እዚ እዩ። መሰልና ኢልኩም ስለምንታይ ዝሓተትኩም ካብ ዝብል ድፍረት ዝተላዕለ ክሳብ ሕጂ እቲ ዞባ ይደሚ ኣሎ። ኣብዚ ለምቅነ ከምዚ ኢለ ክዘራረብ ከለኹ ምስቶም ዝቐርቦም ሓደ ክልተ ክዘራረብ ከለኹ ከይተረፈ እዚ ኣብ ኢትዮጵያ ዝግበር ዘሎ መገዲ ደስ ዶ ብለኩም፣ ኣየስግኣኩምን ኣየፍርሃኩምን ድዩ ክብል ከለኹ እታ ንዓኣ መውቅዒት ትመጽኣኒ ዘረባ እንታይ ምዃኑ፣ እቲ ትግራዎትሲ ከምኡ እንድዮም። ኣይግድሰንን እዩ ናይ ትግራዎት። ግን ክልቲኦም ኣምፂካስ ሕጂ ስግኣት ናይ ትግራይ ዶ ስግኣት ናይ ዚኣቶም ተባሂልካስ ሎጂካሊ እንተመሪፅካ ኢና ኢኻ ትመርፅ። ኣየናይ ስግኣት ትመርፅ? ስግኣት ዝመርፅ እኳ የለን። ናቹራል እውን ኣይኮነን ካብዚ ስግኣት ስግኣት ኢልካ ክትመርፅ። ግን ኣብ ከምኡ እንተወደቕካ ኸ መን እዩ ክጎብጠካ ዝደሊ? መን እዩ ክጭፍልቐካ ዝደሊ? መን እዩ ከም ቁራፅ ላቄባ ገይሩ ዝርእየካ? እዚ እቲ ሴንትራል ጋቨርንመንት ያታ ናይ ሃይለ ስላሴ፣ ናይ ደርጊ፣ ኣብይ ኣሕመድ ሒዝዎ ዘሎ። እዚ ብጣዕሚ እየ ዘስግኣኒ ንዓይ። ኣይቅበሎን እየ። ፈጺሙ የስግኣኒ። ምኽንያቱ እየ ውፅኢቱ። ናይ TPLF እንተኾነ መብዛሕትኡ ዝርእዮ ዘለኹ እንታይ መስለኩም? ናይቶም ኣክቲቪስትስ ናይ ሕዶም ውድድር ንሻዕብያ ዝድግፉን ንTPLF ዝድግፉን እዚኦም እዮም ዝበኣሱ ዘለዉ። እንታይ እዮም ማስረጃኻ ብዛዕባ እዚ ገለ ትብለካ ኣሎ? ኣይ በርሀ ከምዚ ኢሉ እንድዩ፣ ኣይ ከለ ከምዚ ኢላ እንድያ፣ ኦ ክስቶ ፌስቡክ ከምዚ ኢሉ ነይሩ፣ ክስቶ ከምዚ ኢሉ። እዚስ ፎርማል ፖሊሲ ኣይኮነን። እዞም ስድታት ዘለውስ ነቲ ደሓን ዝኾነ ርኽክብ ዘሎ ንዕኡ የበላሽዎ ስለ ዘለዉ ስቕ ኢልኩም ኣይትረኣይዎም። ዓገብ በልዎም። ክትእርንብዎም ወይ በቦትኦም ከተትሕዝዎም ፈትኑ። ብሽም ውድብ ኣይትዛረቡ ክትብልዎም ክትክእሉ ኣለኩም። እንተዘይኮነ ዝግበር ዘሎ ኣብቲ ደንቆሮ ከባቢና ሓደ ዝበሎ መን ከም ዝበሎ እዚታት ምጽብጻብ የለን ተባሂሉ ጥራሕ። ሓደ ትግራዋይ ኢልዋ፣ ሓደ ኤርትራዊ ኢልዋ፣ ኩሉ ከምኡ እዩ ዝበሃል። ንዓይ ከይተረፈ ንስኹም ናይ ሻዕብያ ከምዚ ኢኹም ገለመለ ይብሉኒ። ንዓይ ከምኡ ይብሉኒ። ስለዚ ኣብቲ ሓደ ወገን ግን ከምኡ ኣሎ። ዝኾነ ትግራዋይ ዝገበሮ TPLF ከምዚ ገይራ ከም ዝበሃል ክንርኢ ኣለና፣ ክንፈልጦ ኣለና። በቲ ንየው ድማ እቶም ናይ ኣምሓራ ዶ ናይ ገለ ዶ ገለ ዝገበሮ ኣብይ ገይርዎ ዝበሃል ኣሎ። ኣነ ብኡታት ኣይከይድን እየ። እቲ ዕላዊ ዝኾነ ዝግበር ዘሎ ብኡ እየ ዝርእዮ። ኣብይ ኣሕመድን መንግስቱን እንታይ ገብሩ ኣለዉ? ህግደፍን መንግስታን እንታይ ትገብር ኣላ? TPLFን ውድባን እንታይ ትገብር ኣላ? እዚ እዩ ዝትምተኒ። በዚ ገይረ እየ ከዓ ዝፈርዶ። እንተዘይኮነ ለተንክኤል ከም ዝበለ፣ ተወልደንክኤል ከም ዝበለ፣ ከምኡታት ኢለ ዕግበተይ ክቕይር ኣይክእልን እየ። ምኽንያቱ እቲ ስድነት ኣብ ኩልና ኣሎ፣ ንርእዮ ኣለና። ንርእዮ ኣለና ጸቢቕና። ክሳብ ክንዲ ምንታይ ከም ዘወናብድ ዘሎ ንርእዮ ኣለና። ብኡ ጌርና ከዓ ፖሊሲ ክንገብር ኣይንኽእልን ኢና። እሞ ናይ ኤርትራስ ከም ስቴክሆልደርስ ኮይኖም ሰራዊት ኣትዩ ዶ ከይትወድቕ ኢትዮጵያ ዶ ደሓን ክትከውን ኢትዮጵያ ኢሎም ኣብኡስ ዝጭነቑ ዘለዉ ስለምንታይ ኒውትራል ዘይኮኑ? እዚ ሳይናትናን እዩ ኢሎም ክዓርቁ እንተኸኣሉ ጽቡቕ፣ እንተዘይከኣሉ ከኣ ነብሶም ስሒቦም ካብቲ ሽግር ዘይርሕቁ እንታይ ምስ ኣእተዎም እዮም ኣብኡ ዝኣትዉ ዘለዉ? ነታ ሃገር ከኣ ዝያዳ ዘሳጥሕዎ ዘለዉ ካልእ ሓደጋታት። ኤርትራ ከ እንታይ እያ ክትረክብ ካብኡ? እንታይ እያ ክትረክብ ብዘይካ ደም ከተፍስስ፣ መዓት መንእሰያት ከተጥፍእ፣ መዓት ንብረት ከተጥፍእ፣ ኣብ ዝዓበየ ሓደጋታት ከኣ ክትሰጣሕ ተዘይኮይናስ እንታይ እያ ክትረክብ? ትረኽቦ ነገር የብላን። እሞ እዚ ዝገብርዎ ዘለዉ ነቶም እንዳመወጽና ኢና መጺና ክንወረኩም ኢሎም ዝፍክሩ ዘለዉ እልፊ ምድሪ ኣክቲቪስት ወይ ድማ እቶም ቀይሕ ባሕሪ ኔቪ ክንገብረሉ ኢና እንታይ ዶ እንታይ ዶ እንዳበሉ ከኣ ብመንግስቲ ደረጃ ዝህድዱ ዘለዉ ንዓኣቶም ሓንጎፋይ ኢልካ ምጽዋዕ እዩ። ኣነ ከም ዝረኣየኒ ኤርትራ እቲ ዘለዋ ቀይሕ ባሕሪ ንኻልእ ከተገልግለሉ ዘይትኽእል እንድሕር ኮይና ዋጋ የብሉን። ስለዚ ናይ ግድነት ንኢትዮጵያ ክፉት ክኸውን ኣለዎ። ሓደ ስምምዕ ክግበር ኣለዎ። ንኽልቴና ዘርብሕ መገዲ ክረአ ኣለዎ። ግን ጠበንጃ ሒዝካ ከምዚ ጌርካ ን30 ዓመት 4 ዓመት ኳሕኳሕ እንዳበልካ እቲ ንሪኦ ዘለና ወደባት ዓንዩ። ዓሰብ ኣላ የላን፣ ባጽዕ ኣላ የላን። ኣብኡ ወጽዒ። We are number one in this continent. ስለዚ ስለምንታይ እያ ዘየላ ባጽዕ? ግን የላን ኢልና ከኣ ሱቕ ኣይንብልን ኢና። ምኽንያቱ ኣላ፣ ኣብ ሕልምና ኣላ፣ ኣብ ግብሪ ኣላ፣ ኣብ ካርታ ኣላ፣ ኣብ ኩሉ ንሪኣ ኢና። ግን ዘመሓድራ ስኢና ካብዚ ናይትሜር ስርዓት ምስ ተገላገልና ኣንደር ኒው ማኔጅመንት ተባሂሉ ኣብቲ ዝነበራ ግርማን ኣብቲ ዝነበራ ኣገልግሎትን ከም ትምለስ ከኣ ወላ ኣይጠራጠርን እየ። እዚ ዘይረብሕ ናይ ህግደፍ ፖሊሲታት ከኣ ነቲ መንእሰይ ኣብ ፍርሕን ኣብ ራዕድን ኣብ ጥርጠራን ነፍሰ ተኣማንነትን ከም ዘጉድል ገይርዎ እዩ። እዚ መንእሰይ ብዙሕ እዩ ተበዲሉ፣ ብዙሕ እዩ ተበዲሉ። 30 ዓመት ተጨፍጭፉ እዩ። ንቕድሚት ከም ዘይጥምት፣ ከም ዘይሓልም ተገይሩ እዩ። ብዙሕ በደል ኣብ ርእሲኡ ወሪዱ እዩ። ኣብዚ ከምዚ ኩነታት ከኣ እቲ መንእሰይ ዓቕሉ ምስ ጸበቦ ኣብ ዘይከውን ኣተሓሳስባ፣ ሱቕ ኢልካ ወጻኢ ዘሎ፣ ብዘይልሙድ፣ ኣብ ዘይንቡር ኣተሓሳስባ ክሰግር ንቡር እዩ። ግን ክሳብ ሕጂ ከኣ እቲ መንእሰይ ኣብኡ ተጎሲሱ ኣይከደን። እንዳንጸርጸረ፣ በደል እንዳተሰምዖ፣ ናፍቖት ዓዱ እንዳረኣየ፣ ኣብ ስደት እንዳተለማመደ፣ ክሳብ ሕጂ ደኒኑ ብትዕግስቲ ይኸይድ ኣሎ። እዚ ኩሉ ሽግር፣ እዚ ኩሉ ሞት፣ እዚ ኩሉ ጸበባ እንዳረኣየ፣ እቲ ናፍቖት ናይ ዓዲ ስለ ዘሎ፣ ፈልጦ ኢና ኩላትና። እሱ ስለ ዘሎ ከስርሖም ኣይክእልን እዩ። ረጊኦም ክነብሩ ኣይክእሉን እዮም። እዚ እቲ ዝኸፍአ ዘሎ እምበር፣ እቶም ሓደ ክልተስ ወላ ሓንቲ ኣየፍርሁንን እዮም። ከምዚ ረብሻ ዝገብሩልካ ደኣ እምበር፣ ክሳብ ክንድዚ ውጽኢት ዘለዎም ክኾኑ ኣይክእሉን እዮም። ምኽንያቱ እቲ ኤርትራዊስ መዓዝ ኢዱ መዓዝ ማይ ዓሚኹ ኣሎ። ኣብ ሃገሩን ኣብ ህይወቱን ክምጻእ ከሎ እኮ ሱቕ ኢሉ ዝጽበ ሰብ የለን። ግን እቶም ዓያሹ ከምኡ እዩ ዝመስሎም። እሞ ነዚ ዘንጸላልወና ዘሎ ሓደጋታትን ሓሶትን ከኣኒ ክንብድሆ እንተኾይንና ኣብ ሓቂ ተመርኪስና ኣብ ፍትሒ ኣሚንና ኢና ክንምክቶ ዘለና። እንተዘይኮነ ኣብ ተስፋ ምቑራጽ እንድሕሪ ጥሒልና ተስፋ የብልናን ማለት እዩ። ተስፋ ስለ ዘለና ከኣኒ ኣብኡታት ክንጥሕል የብልናን። ድኹማት ክንከውን የብልናን። ብትብዓት ክንብድሆ ክንክእል ኣለና። መፍትሕታት ከኣ ከነናዲ ኣለና። ክውን መፍትሕታት ኣብ ሓቅን ኣብ ፍትሕን ዝተመርኮሰ። ክሳብ ሕጂ እቲ ዘሎ ሓይሊ ንኤርትራ ሰላም ከምጽእ፣ ፍትሒ ከንግስ ፈሺሉ እዩ። ካብዚ ስርዓት መፍትሒ ዝጽበ ሰብ እንተሃልዩ ማይ እዩ ዝሓቁን ዘሎ። እዚ ስርዓት እዚ ከም ዘይክእል፣ ከም ዘይብሉ፣ ከም ዝተጸንቆቐ ቀደም ኣበሲሩና እዩ፣ ቀደም ነጊሩና እዩ፣ ኣርእዩና እዩ። ግን ከኣኒ ተስፋና ኣብ ህዝብና፣ ተስፋና ዋላ እቶም ኣብቲ ትሕቲ ስርዓት ዘለዉ ሰባት ኣብኣቶም ተስፋ ክንቆርጽ ኣይንኽእልን። ምኽንያቶም ከም ኩላትና ሰብ ብርኪ እዮም። እዚ ዘሕምመና ነገራት ከም ዘሕመሞም ከኣ ኣጸቢቑ ርድኣኒ እዩ። ግን እቶም ክእለት ዘለዎም፣ እቶም ዓቕሚ ዘለዎም ክሳብ መዓዝ እዮም ዝጽበዩ ዘለዉ? እዛ ሃገር ምስ ፈረሰት ሽዑ በኺኻ ትምለስ ኣይኮነትን። ሽዑ ዝገበርና እንተገበርና እቲ ጉድኣት ድሮ ሓሊፉ ስለ ዝኾነ ክንመልሶ ወይ ከነዕርዮ ኣይንኽእልን ኢና። እንታይ ደኣ ከይመጽእ ከሎ ኢና ክንከላኸል ዘለና። ዕድል ናይ መጻኢ ኤርትራስ ኣብ ወንን ኣብ ድልየታትን ናይ ቁንጣሮ ሰባት ክተርፍ የብሉን። ኣብዞም ክሳብ ሕጂ ከኣኒ ሓንቲ ነገር ከውሕሱ ዘይከኣሉ፣ ኣብኣቶም ብድሕሪ ሕጂ ተስፋ ሂብካ ንዕኦም ምጽባይ ከኣኒ ዕሽነት ጥራሕ እዩ ዝኸውን። ዕሽነት ከኣኒ ኣለና እዩ ቁሩብ፣ ግን ንጠንቀቕ፣ ኣብዚ ምጥንቃቕ ከድልየና እዩ። ኣብ ናይ ሎሚ ሽግራት ተጸሚድና ንጽባሕ ኣይንጥምትን ኢና። እዚ ከኣ እቲ ዝዓበየ ጉድለት ዘለና እዩ ከም ህዝቢ። እንታይ ከም ዝጥምተና ዘለዎ ክንርኢ ክንክእል ኣለና፣ ክንመራመር ኣለና። ከመይ ጌርና ክንነብር ኢና? እዚ ለውጢ ክመጽእ እዩ። ፈቲና ጸሊእና እዚ ለውጢ ክመጽእ እዩ። ዶሚኖ ኤፌክት ኢለ ነይረ። እዚ ከኣ ዶሚኖ ኤፌክት እዩ። ንዘለኣለም ዝነብር ዝመስሎ ስርዓት እንድሕር ኣሎ፣ ሃላያት ደኣ እዮም እምበር ከምኡ ክህሉ ኣይክእልን እዩ። ኣብቂዑ እዩ እቲ ስርዓት። ኣብቂዑ እዩ። ግዜኡ ከይዱ እዩ። መን ይተርፍ፣ መን ክሪኦ እዩ እቲ ለውጢ ኣይፈልጥን። ኣምላኽ ኣይኮንኩን። ግን እቲ ስርዓት ግዜኡ ኣብቂዑ እዩ። እታ ደወል ተደዊላ እያ። ጨሪሱ እዩ እቲ ስርዓት። ጸንቂቑ እዩ፣ የብሉን። እሞ ንዝጸንቀቐ ስርዓትሲ እንታይ ኢና ክንጽበየሉ? እንታይ ካልኣይ ዕድል ኢና ክንህቦ? ክሳብ እንታይ ዝወርደና ኢና ክንጽበ? እዚኣ ቁሩብ ተሓሰብናላ ይሓይሽ ኮይኑ ይስምዓኒ። እዚ ኩሉ ከኣኒ ኣብ ምንታይ እዩ ተኣሲሩ ዘሎ? እቲ ናይ ኤርትራ ዝመጽእ ለውጢ ኩሉ ምስ ናይ ኢትዮጵያ ኩነታት እዩ ተኣሲሩ ዘሎ። ናይ ኢትዮጵያ ኩነታት ከኣኒ ኣበይ ገጹ ከም ዝኸይድ ኣይንፈልጥን ኢና፣ ዝፈልጥ ሰብ የሎን። ውግእ ኩሉ ግዜ ኣንፕሬዲክተብል እዩ። ክሳብ መጨረሻ በጺሑ ብዕሊ ኩላትና ከም ንፈልጦ ኣብ መጨረሽኡ በጺሑ ክሳብ ዘይበልካዮ ክጥወ ይኽእል እዩ፣ ክግልበጥ ይኽእል እዩ፣ ውጽኢቱ ክለዋወጥ ይኽእል እዩ። ብዙሕ ግዜ ርኢናዮ ኢና ኣብ ተመክሮታትና፣ ኣብ ካልእ ሃገራት እውን ርኢናዮ ኢና፣ እንታይ ከም ዝሰዓበ ርኢና ኢና። ግን በዚ ሕጂ ንርእዮ ዘለና እንድሕሪ ቀጺሉ እቲ ኩነታት ብዙሕ ከም ዘይወስድ ኩሉ ሰብ ክሰማምዓሉ ይኽእል እዩ። ግን 100% ኣነ እተኣማመን እየ ከምዝን ከምዘን ኣገባብ እዩ ዝጭረስ ኢሉ ክምሕልን ክፍርምን ዝኽእል ሰብ የለን። እንተቐጺሉ ኣበይ ከም ዝኸይድ ዘሎ ንርእዮ ኣለና ኩላትና። እቲ ስርዓት ክወድቕ እዩ፣ ስርዓት ኣብይ። እንተ ደኣ ካልእ ሓድሽ ኩነታት ተፈጢሩ ከኣኒ ክናዋሕ ይኽእል እዩ። ቀልጢፉ ክውድኣልና ንደሊ። እዚ ርግኣት ምስ መጸ ኸ ከመይ ኢና ክንነብር? ሲናርዮታት ኣሎ። ከምዚ እንተኾይኑ ከምዚ ክኸውን እዩ፣ ከምዚ እንተኾይኑ ከምዚ ክኸውን እዩ ተባሂሉ ዝሕሰበሉ ኣለዎ። ዋላ ዝርከቡ እቲ መንግስቲ ከማን ሓስብ ይኸውን፣ ከምዚ እንተገይሮም ሲ ነዚኦም ክንጭፍጭፍ ኢና፣ በዚ እንተገይሮም በዚ ውግእ ክንከፍት ኢና። ከምኡታት እዮም ዝሓስቡ ንሳቶም። ንሕና ግን ከምኡ ኣይኮንናን ክንሓስብ ዘለና ከም ህዝቢ። እቲ ውግእ ኣብ ሃገርና ተመጺኡ እንታይ ኢና ክንገብር? ኣብ ሃገርና ከይመጽአ ክንገትኦ ዶ ንኽእል? እንታይ ዓይነት ፖሊሲ ኢና ክንገብር? ብመንጎኛ ኮይኑ ብኻልእ ጸቕጢ ኮይኑ ብሰላም ክንገላገል እንድሕሪ ክኢልና ኸ እንታይ ዓይነት ሰላም ኢና ንደሊ? እንታይ ዓይነት ስምምዕ እዩ ክህልወና ዘለዎ? ጽባሕ ንግሆ ዎር ጃስቲስ ክሳብ ዝመጻና ወይ ኣብ ካልእ ከድና ዎር ጃስቲስ ክሳብ ነስፍን ክንጽበ የብልናን። ምኽንያቱ ብውግእ ዝመጽእ ፍታሕሲ ሓደግኡ ብጣዕሚ ብዙሕ እዩ፣ ውጽኢቱ ከኣኒ ኣይንፈልጦን ኢና። ስለዚ ንዝመጽእ ግዜ እንታይ ዓይነት ርክብ ኢና ክንገብር? ንኣብነት ምስ ኢትዮጵያ ብሓንሳብ ትሃሉ ወላ ፋሕ ትበል፣ ምስ ኢትዮጵያስ እንታይ ዓይነት ርኽክብ እዩ ክህልወና? እንታይ ዓይነት ናይ ፖርት ስምምዕ ክህልወና? እንታይ ዓይነት ናይ ጸጥታ፣ እንታይ ዓይነት ሶሻል፣ እንታይ ዓይነት ፖለቲካል፣ ኩሉ እዚታት ክሕሰበሉ ዘለዎ ነገር እዩ። እንታይ ደኣኒ ኣብ ህግደፍ ክንገድፎ? ህግደፍ ክሳብ ሕጂ ፖሊሲ እንታይ ከም ዝገበሮ ንፈልጥ ኢና። እንተ ተኻኢሉስ ኣብዚ ኢና ተጽዕኖታት ክንገብር ዘለና። ኣብዚ ኢና እቲ ኦልተርናቲቭስ ካልእ ሓሳባት ከነቕርብ ክንክእል ኣለና። ኣብ ክትዕ ክኣቱ ክኽእል ኣለዎ። እንታይ እንታይ ክንገብር ከም ዘለና፣ ከመይ ጌርና ኢና ዓድና ኣብ ሰላም ንመልሳ፣ ኤርትራ ከመይ ጌራ ደቃ ትእክብ፣ ኩሎም እዞም ኣብ ሙሉእ ዓለም ፋሕ ኢሎም ዘለዉ እዞም ወለዶታት ዓድና እንዳበሉ ዓዶም ከይረኣዩ ኮፍ ኢሎም ዘለዉ ከመይ ጌርና ኢና ከነስተናግዶም፣ ከመይ ጌርና ኢና ክንፈትሖ እዚ ሽግራት ዘለና ውሽጢ፣ እዚ ብዚ ዝሓለፈ 30 ዓመት ህግደፍ ዘጓሃሃሮ ቅርሕንትታትን ሰቐቐን ፍርሂ ዘይምትእምማን ከመይ ጌርና ኢና ከነጽርዮ ብውሽጣዊ። ስለዚ ናይ ደገን ናይ ውሽጥን ፖሊሲታት ክንዛረበሉ ክንክእል ኣለና ከም ህዝቢ። ፓርላማ የብልናን፣ መንግስቲ እውን የብልናን። ናይ ሓሙሽተ ሰብ ጉጅለስ መንግስቲ ኣይኮነን። ንሙሉእ ህዝቢ ኤርትራ ከኣ ናይ ሓደ ጉጅለ ክውክሎ ኣይክእልን እዩ። ብዝሰፍሐ መገዲ ነዚታት ክንዘራረበሉ ክንክእል ኣለና። ብዝተረፈ ግዜ እንኮለካ ግዜ ትጸበ እዩ። ግዜ ክንጽበ የብልናን። እቲ ዘለና ግዜ ከኣ ነዊሕ ኣይኮነን። እቲ ሓደጋ የንጸላልወና ኣሎ። ስለዚ ቀልጢፍና መፍትሒ ክንደሊ ግዜኡ ኣኺሉ እዩ። ተስፋ ግን ከይትቆርጹ፣ ክሓልፈልና እዩ። እንተ ደኣ ተገዲስና፣ ብቕንዕና፣ ብፍትሒ፣ ብሓቂ እንተ ደኣ ምእንቲ መፍትሒ ሰሪሕና፣ እቲ መፍትሒ ክንረኽቦ ዘይንኽእል ምኽንያት የብሉን። ክንረኽቦ ኢና። ክንረኽቦ እንተኾይንና ግን ትግሃት የድልየና፣ ጻዕሪ የድልየና። ጸሓይና ከኣ ክበርቕ እዩ፣ ናይ ግድነት ክበርቕ እዩ፣ ካልእ ኣማራጺ ስለ ዘይብሉ። ተማሒርኩም ኣለኹም።